راديو تغراي زينا حدا ساعات جميل لهم نحدا ساعات كتسامحيهم كتكتاتلونا بخبرين قدام سلام تعنا برنامج مستي راديو تغراي زينا حد ساعات جميرلو يرساليم قبل مدن مس ترنيا تيغنشال على توزينات الناساسنا حبريتا وش تعدن وزانون نباخم نكافلنا طانحيت خنغبرينا بحبريتا وش تعدن تنفلم تمزابلتن غزاتو حدنا تغراين زي مملاسهم حزنا خير الساعه غيرنا يلوم سدراسوات نبرت كتما مخنيم ايتا نغوس حلوف تعوجو زنبرت انت تنمتراف 4 رسوم برخاوطهم استقالس يوم بخري ودوم انت هلاو حزبن مريتن تግራይ كبل كبر مسواتي كم زغفله مس راديو تግራይ ابزنبرو طانحيت غليصلهم ودي نعلامات سويو تسوالو علما ابيشتو بزي مبصحو غنا حزنه كيرساع يغبرنا اليوم زبلوم ويزرو غازو شوين ايتا عفرا ولدنون حزب تግራይ بحبار كوينو بزغبرو مرير تጋድሎ حزب تግራይ مننتو تخبيرو كنبركيل يلوملو دورتن من تግራይ لهم حالفهم مرحتناون استخفل مسواتي كنت خيترف افلاليو مصبهم كسرحو يغبا يلوملو توم سدرا سوات اب تግራይ بتي استخفل مسواتي مسرت حزب تግራይ بزح ساعات اب استرغاغع منوابرو خوينو يكون نزحلفو زلو كوداس اب زفترو ناي بوليتيكا افلاليات نتي منوابرون سنلبوناون كوتاس كل مداي نحاسي يو ازركب ازي اب لعل حزب تግራይ استفصمه جونوسايد دما تحتاتنت كرغاغت جدن كسند كخل اللو زيلنا ناب حدا بزرزر ناب نسمعو غداي كسغركم اب تግራይ استفصمه جونوسايد كيدكم حزب فتح كركب بدلاي دما غب بينك وهابو كل كربارب كم زغبايوم بريزيدنت اكزام حدا تግራይ ليتنانت جنرال تادس ورده صويعم زلو اتوم بريزيدنت ونزي زبلو زبت كيرساع كيدكم بزبل مري حساب كوميشن مصنعت جونوسايد تግራይ اب زدارو مدرخيو غليصوم زلو افريم غبركيدان تخاتاتيل والله ኣብ ልዕሊ ህዝቢ ትግራይ ዝተፈጸመ ጆኖሳይዳዊ ኩናት ዓለም ብስሙ ክጽውዕን ዝተበደለ ህዝቢ ግቡእ ፍትሕን ርትዕን ዝረኽበሉ ባይታ ንኽፍጠር ኮሚሽን መጽናዕቲ ጆኖሳይድ ትግራይ ዝገብሮ ዘሎ ንጥፈታት ዝነኣዱ ፕሬዝዳንት ጊዜያዊ ምምሕዳር ትግራይ ጀነራል ታደሰ ወረደ ስድራቤታት ትግራይ ፍትሒ ክረኽባ ዳግም ትገበን ከይፍጸም መምሃራይ ክኾን ዝምልከቶ ኣካል ክሰርሐሉ ይግባእ ኢሎም ኣብ ልዕሊ ህዝቢ ኣብ ልዕሊ ቤተሰባት ኣብ ልዕሊ ውልቀ ሰባት ዝበፅሐ በጠቓላሊ ናይዚ ጆኖሳይዳዊ ኩናት بفتحن تحتات معلبي نمركب زجورة كركم مبارك زجورة زلص حر حدي بتعني هلاقي هذا تجي مردات أمريكا زبال مردات خمدي عينت كي طفل مكتتل دي طفل قناتات مفتاح تعب طابي زي استفعل لي فاتات يقات موي تخانون جدا تكوميشن بدلات سدراتات بدل زبي بدل والكسب حدا راهي وزلة حدا ولد زقاطني ولد أصالي أفعل ولد تاي مهارل كي دقام انتاي كب تيتمرت كوس زلة كي رفع تايتمرت كوس زلة زي عبي سرحي ተሳተፍቲ ተዘተበ ወገኖም ኣብ ትግራይ ዝተፈጸመ ጆኖሳይድ ካብ ስነ ልቦናዊ ማሕበረ ቁጠባውን ሓስያብ ዝሓለፈ ኣብ ልዕሊ ህዝቢ ትግራይ ዝተፈጸመ ምጽናት ዘርኢ አንጻር ሰብኣውነት እዩ ዝበሉ ኮይኖም ነዚ ገበን ዓለም ንኽትፈልጦ ኩሉ ተሓላቂ ሰብኣዊ መሰልን ካልኦት ኣካላትን ምስቲ ኮሚሽን ተሓባቢሩ ክሰርሕ ከም ዝግባእ ገንዚቦም ጆኖሳይድ ኣብ ትግራይ ዝበፅሐ ሓቂ እዩ ገበን ኣብ ርእሲ ስብእና ዝብል فلوي زخنة معرف زحزن فلوي زخنة مصنعتي زادلن فردي سلنصبه مرري انت خنجن انكابس انسز على زمرر ነገር ስለዘሎ በዚ ዓይነ ዘንቶ ንሪኦ ባህላዊ ኣብ ልዕሊ ህዝቢ ትግራይ ዝተፈጸመ ጽንቶታዊ ኩናት ብዙሕ ነገር እዩ ጎዲልና ከይድገም ከይርሳዕ ምንቲ ክስነድ ካብ ዝብል ብኮሚሽን ደረጃ መጽናዕቲ ይገብራሎ ግን እኹል ኣይኮነን ክልተ ነገራት የድልዩና ዝጠፍአና ክንፈልጥ ብጣዕሚ ኣገዳሲ እዩ ንምንታይ እንተይልና ሓደ ክንትኮ ስለ ዘድልየና ካልኣይ
ተሓታትነትን ፍትሕን ምእንቲ ክመጽእ ኣብ ልዕሊ ህዝቢ ትግራይ ሰፊሕ ሰብኣውን ቁሳውን ዕንወት በፂሑ እዩ ዝበሉ ኮሚሽነር ኮሚሽን መጽናዕቲ ጆኖሳይድ ትግራይ ኣይተ የማነ ዘርኣይ ነዚ ድማ ግቡእ መረዳእታታት ብምትእኻብ ፍትሕን ምርግጋጽ ይስርሐሉ ከም ዘሎ ይገልጹ። ኮሚሽንና ኣብ ስራሕ ኣብ ዝጸንሐለን 3 ዓመታት እውን ዓቕሚ ብዝፈቐደ መጠን ሰፋሕቲ መረዳእታታት ጉድኣት ጆኖሳይዳዊ ኩናት ትግራይ ሰኒዱ እዞም ዝተኣከቡን ዝተሰነዱን መረዳእታታት ብዋናነት በወረቐትን ካልኦት ዓይነት ሰነዳት ዝተታሕዙ እዮም። ከም ዝፍለጥ ጆኖሳይዳዊ ኩናት ትግራይ ሰፊሕ ዝኾነ ሰብኣውን ቁሳዊን ዕንወታት ተፈጺሙሉን ዳርጋ ኣብ ኩሎም መዓልትታትን ኩሎም ቦታታትን ትግራይ መስካሕክሒ ጅምላዊ ጨፍጨፋት ተኻይዱሉን እዩ። በዚ እውን ብዓሰርተታት ኣሽሓት ዝቑጸሩ ውድመታት መሰረተ ልምዓትን ልዕሊ 480 ናይ ጅምላ መቓብራትን ብኮሚሽንና ተሰኒዶም ይርከቡ። ኮሚሽን መጽናዕቲ ጆኖሳይድ ትግራይ ኣብ ወርሒ ጉንበት 2014 ብኣዋጅ ከም ዝተጣየሸ ኣብቲ እዋን ተሓቢሩ። حزون حبريتانا وشت عدي قصال إيواد مستي راديو تجري حزون بحد حبريتا إكسكركم هلونا نحن تجرين هزبان موحس ودعوي كونتات تجرين كبابنا ببسلت بمردان جيجاتات كين في التمتين كأننا كنسر هيك بايلهم بريزيدنت جزاهم محدار تجري ليتنال جنرال تادس وردم بريزيدنت جزاهم محدار تجري ليتنال جنرال تادس وردنا الزبلو أبز غط الوارح بزعباز السلاسل مدواتنا عن فتاتن جزاهم محدار تجري ملكيتهم نأمر رحا ورداتات كتماتات زوباتات سنة 2017 عام تمرت ناي سراح ممرحن ناي مدب اورينتيشن اب زهابو الاواليو سنه 2017 عام تمرت مالتيو بريزيدنت ليتنال جنرال تادس وردت تحيزهم علامات مدرخ قبل عليك ساب تحتي ناي منغست محاور اب هلوي كونتاتن بحرز مدرخ نزتمالئن حبراو رديت بمحازنتهم كما غزاو ممحدار استحانصصو شتوتاتن مدباتن بزت امامن بركين معواز علم مخانيوم حبيرم زلوم اب زحلفو وانات نخل تግራዋይ زتامرن زخبرن ماخل يقدل من بارز قلتو بريزيدنت تادس ورده كزيو محدار تግራይ نملا تግራዋይ زحقفن زخبرن كمون كل زقبولن كخون مكبار قول في ناي تخرت نطب مخانيوم اسميروم لزلوم اتوم بريزيدنت زرايزلو صقماتن مفتحن بهراو حدነት ተጋሩና ቦቱ ንመምላስን በብርኪ ትግራይ ብሄራዊ ዋዕላ በመካድ ከም ብሄር ህልውና ድሕንነትና ናበዙ ሱን አጀንዳታት ብሄራዊ ምርድዳ ንመፍጠር ከም ስራሕውን ዮም አመላኺቶም ዘሎም ፕሬዝዳንት ጀነራል ታደሰ ወረደ ከም ዝገለጽዎ ኣብ ህዝብ ዘሎ ሓቅታትን ስጋታትን ኮጾ ምግባርን ምላይን ካብ ዝተበግስካ ድማ በመልክዕ ፖሊስን መደብና ዳሊኻ እርማት ክግበር እዩ ናይ ዝዕላማ ድማ ኣብ ትግራዋይነት ክፍጠር ዝኽእል ናይ ከባቢያውነት ጸገም ካብ ስሩ ብምፍታሕ ሓድነት ህዝብ ትግራይ ንመብራኽ ምዃኖም ተዛሪቦም ጉዳይ ማሕበረሰብ ዲያስፖራ ትግራይ ውን ልዕል ትኹረት ተባሂቦ ከም ስራሕን ድጋፍን ተቃውሞን ኮይኑ ኣብ ክልተ ተኸፋፊሉ ዘሎ ማሕበረሰብ ዲያስፖራ ናብ ሓደ ብሄራዊ ምርድዳእ ንምብራኽ ከም ስራሕ ቶም ፕሬዝዳንት ገሊጾም ሰላምን ድሕንነትን ናይ ምርግጋጽ ሓላፍነት ናይ ቀዳምነት ልኡኽ መንግስቲ ምዃኑ ዝሓበሩ ቶም ፕሬዝዳንት ሰላምን ድሕንነትን ንምርግጋጽ ድማ ኣብ ጽንዓት ዝተመስረተ ኣንፈት ብምኽታል ህዝቢ ምምሕዳርን ናይ ጸጥታ ሓይልን ተደጋጊፉ ክሰርሕ ዝኽእለሉ ስርዓት ክዝርጋሕ እዩ ውን ኢሎም እዮም ተመዛበልቲ ወገናት ውን ናብ መረበቶም ናይ መምላስን ውዕሊ ሰላም ፕሪቶሪያ በሙሉነት ተፈጸም ናይ ምግባርን ጉዳይ ቁልፍ መደብ ግዚያዊ ምሕዳር ምዃኑ ዝገለጹ ቶም ፕሬዝዳንት ወድዓዊ ኩነታት ትግራይን ከባቢናን በበስለት ብምርዳን ጌጋታት ከይንፍጽም ልዑል ጥንቃቐ ብምግባር በሰላማዊ መንገዲ ጥራሕ ንምፍታሕ ከም ዝስራሕ እዮም ገሊጾም حزب ما نابت الناس تمت حبريتا يكسكركم حبرسا مسرز زغبره مدب مدحنت عنا كمان ازبل كله نغارو سانه محبرسا وسان كم زخان يوم مكتل بريزيدنت غزاو محدار تግራይ አካብ ቦርድ حبرسا مسرز زغبره مدحنت عنا አይተ አማኑኤል አሰፋ ገሊጾም ዘሎም ቢሮ ጥዕና ትግራይ ኣብ حبرسا مسرز زغبره مدحنت عنا ትኹረት ዝገበረ መድረኽውን ኣሳሊጠሎ ኣብ 2003 ዓመተ ምህረት ኣብ 18 ወረዳታ ዝጀመረት መደብ በዝግባ እናተሰርሐሉ ድሕሪ ምጽና ሓበ 2012 ዓመተ ምህረት ኣብ 34 ገጸር ወረዳታትን ክልተ ከተማታትን መምሕዳራትን كتاعاتو تغيرو كم زنبر يوم حبيرهم اب 2013 عام تمرس دما ناب 58 ميتاوي عاوز نبره حبرسب مسرز جبر مدحنت عنا بتزنبر الجنوسايد وكينات ملؤ بملؤ عانيو ناب زيرو كم زتملس يوم غليصم حبرسب مسرز جبر مدحنت عنا اب حرشان ناب زي سرع قطباو صفحن زنبر كله ነገር ነሳአነ ማህበረሰብ ወሳኒ ዝበሉ አይተ አማኑኤል ድሕሪ ኩናት ኣብ ግዜያዊ ምሕዳር ኮነ ቢሮ ጥዕና ትግራይ ቀዳምነት ትኹረት ወሂቦ
يسرح كم زل يوم حبيرهم يخون برأتي أمرارها تلقيلو بزي مسرحو حزلو شفان حبرسة مسألة قبر مدحنت عنا 10 مئة وطرح كم زخواني أمقاليت أمزلو حلافي بيروت عنا تقراي دكتور أمانيال هاي لبوغنهم حبرسة مسألة قبر مدحنت عنا زمع بالهاجرات كي طرفا زت خطلو نهت عنا حبرسة والثاني بمخاني يلوم اللوم مدحنت عنا دما أبل تقراي قدم حزي بيروت عنا كقال سلو لعلي 1 مليون زخونو أبل مدحنت عنا نمقباري سرح كم زلو قاليت الله كاب كالوت كللات كرأت لكوا بفلاي أب كوينات أب تقام زلوا كم تقراي على ثلاث تحت شفان مدحنت عنا زلوا ببركي إثيوبيا تقراي مخوانا أيو قاليتو زد ما نبزل على درجة بنخبة تحدما ناي كل حبر سبست وارد السرح كم زخوانا أب تلميميتي معلتون قدام نتيبو كسر حلو كم زخوانا حلافي بيروت عنا تقراي دكتور أمانيال هاي لما قلات زذكريو زيلنا بحدا بزرزر نسمعو قداية كاسكراكم أب عنا زدها بيزون بديدو هبي استوحلها بفيروس محلل في حمام نبى إثيوبيا عاتيو سلازول حبرسب قبوط نقع خجبر كم زقبايو بيرو حلوات عنا تجرافي تزلهم أبز قدايزي مسارحتنا إياه سبرها زرزرو كأربعة حمام بديدو هبي كنكالاخلو النخل قندما شلل كبهال زي قبو حمام مخانو حلافي بيروت عنا تقراي دكتور أمانيال هايلة قليصام اتحمام بفيروس محلالف كوينو قدم كل تعمد أب ريبابليك كونغو ترأيو بدحريو ناب رواندا بروندن كينيان سجيرو حزد ما بمويا لجيرو ناب إثيوبيا أتيكم زلوا حبيرام أب كرباوان أب إثيوبيا مهلاو زترجعت هذا حمام له شمو إمبوكس يبلوه بإنجليزيا إحنا بتقرنيا بديدو هبي انتبهنايو تقرر بزخانة ترجم كله يخلينا هنا حاسبنا ذلنا زي حمام زي بفيروس يزمت إمبوكس زبها الفيروس قدم له عالمنا نرجع على 7 عامات زخون نمرمر لهم حدنا أوروبا لابراتوري أبزنا برا هواي كابتن سلزر خبوت فيروس يوم مانكي بوكس لهم أبي كربا واندما أبي كل لمحران ولجان بتحمام كم استحزو تطرطروا سبات ريبورت كم استجبر زحبرو دكتور أمانيال أزيد ما اتحمام من الباتون قدميلونا بإثيوبيا آتي كخون كما زغل ترطار فتيرو الليلم أبي تقراي دما أبي وردا رايا چرچر حدا كابي وصا زمص سبن مسو طبق ركب زنبرم سباتن بتحمام تطرطيروم كتتل يغبرلهم كما زلون ازي گن ترطار امبر بلابراتوري استرغاغص كم زيكونه يردو ناب تقراي كنمص انتلنا طرطورات اللونا اب زوبا دبو اب وردا چرچر قدام زبصحنا حبريتا نيرو نوعو خصاري استلاخ غجله نيرو او مسبصحون مستوم كاب دغه وصاي زمص حدا حاونا يو مسوس تنخاخو سبات تفليوم اللو اب حدا مسوس تنخاخون تمساسال ملكتات زلوولو كالي دما او نمكتتال كودو تلوفت محبرسب كصاري انتلون علامات ملالس نبرت حنت حفتناون علامات تمساسالو هم عينت ملكتات كم زنبرمو ناب چرچر مصياون كوم عينت صقم كم زتراي ملكتات له سوزي استرغاغص ايكونه اتحمام فلما مس انسسا بزفطر ركب كما زمصن مستي حموم دما بطبق ركب كدان بمقيار عراتن انسولان بحبار بمتقامن صوتاو ركبن قندي ممحلالفتي منجدታት اتحمام يوم زبلو اتم حلاف بيرو اتحمام كاب 1 كساب 24 معلتي اب زلو ملكت مرأي كما زجمرن اتي اب قرب زوص انفرار دما كاب 1 كساب 5 معلتي زوسد كيدي كما زلو ارديوم ملكتات ازحمام دما مجمرة زرعي ملكتات كابكالي حمامات كتفليون نشتاق خبد يخيل رسني زمت بزح عينت حماماتو رسنا خمسو يخيل حيل زلنا يرأس حمام يمت عند حقوقها كان زي هلو أب شوادات كون كمو كان زاتات يهلو نشتاق أبز حمام زي فليز بل أبستفلا لها بوتاتات نفس تسب تزحمة مسب سكتات ويم ليمفادينو باتينولو أبزي أب منغاغا خواب كخون يخيليو أب كسادات خواب كخون يخيليو أبزوش تكخون يخيل أب تحت اجرنا ونا مجاتاتمتي سكتات نايموصا بحريون اللو اتحمام 85 مئتاوي زكالاخل كتابت كما زلون غنا ناب إثيوبيا كم زي اتون زغلصو دكتور أمانيال ناب إثيوبيا ابز اتول واندما قدامنت نتمزابلتي كوهاب مس مينستر طعنا زررب يغبر كم زلو غليصام اتحمام كما كوفيد 19 تكالات زعصون كاب سرحن تمرتن زبكر مغعزيا زخلكل كم زي كونن غندما طنقاق زحتت حمام مخانن حبرتسب دما كيتدناغص عرسو كحلو كما زغبا اتوم حلافي صويام
حبريتنا نقطل لنا دمتي الراديو تجري حزدما ناب حد حبريتا أيه ككاف لكم كب عصرت حدا كسب عصرت سلسته سنة كل تشحن عصرت شوعات عم تمرت نسالت عالم الخوصل في أكل حمشاي كرمتي أب كيندا كل تجراوي فتاو تجرين خركب مرارحات على سبيل محبرسة معرب تجريت أو إتا قريب لهم توما مرارحة نز قالتو بزعبات السالت عالم الخوي سلام وسل في مسيرة كيروم نجازت إنياتات أب ذهب ومجلس خوينو كب عصرت حدك سبع عصرت ثلاثة سنة كل تشين عصرت شوعات عم تمرت أب زول جزء يأكل حمشاي كرمتي أب كيندا بزبل مريح اليوم علم الخوص سلام وسل في كم ز السالت وقالت زلهم أبتي سلام وسل في سلفنياتات بزحت وحدات بمحز أب كودناتات النظرو دمت كم ز اسمعن بمحبر أب مودات دما تسلفن قالسن أب ناي مودات معرف كم زبط حز حبر لعلي حدشحن شدشت ميتن سمانية شعتن بجأ فحنياتات نفعيتو ناب سماي بمسداد يأكل بزبل كم زبتان يوم حبيرم زلو اتي علم الخاوي سلامو سلفي أبي كتما مقالن وانا بيت صحفت ود بحبرات منقستات سويزرلاندن جانيبان كم سالت إذا حبرو توما مرارحات الال سبيل محبرسة معرب تقراي أبي ملا علم زركبة تقراوين فتاوي تقراين أبت سلفي ترخيبو دمتي تمزابلتون سدتنياتاتون كوكل يوم تقوي عمزلهم أكلات بوليس تقطتا سبيل محبراتن كالوت تسلفي عود نكخون استلمده متحبارهم خقبل دما ملقتهم أم حلالفهم اللهم أزيلنا دما لومي زغنازي معلتي سامعتات زخبرلو ويدما زذكرلو جزايمو ما انت هزب تقرايلهم ما انت مريت تقرايلهم ما انت بلعلي هزبهم زبط حزناره وضع كناقو فيلهم بجه هزبهم زخونو سامعتاتنا اللهم تحزي زكار زولو دما سامعتاتنا زوكل ديا يوكلن نايو علو زخونه اللهم بجهز بتقراي مسواتي زخفلو سامعتات زحلفلو علامة أب كند مفتام دما أب حخوتكوت زحلفلو جزيتات اللهم نابنت متقاسي كالي كم تخنقلتو تصنحنا بركز بلو أب فقدو كيندا زبل عستا سينوم أب تحياب قري ودي أم زركابو تمزابلتي وغاناتنا علوم بتمساسالون ملا هزب تقراي إلكا مقلاتي كاليو أب محبراوي قطاباوي كوتاس كل مداوي تقام ودي أو يزركاب دك أنستيوز تدفرات أطاو عمد زبطحن ونلوا ناتاتنون فتحي ابزي ترغاغطلو كوتاس تي جينوسايد استفصملو حزبي ابزخفأ سقاين مكران يزركب ስለዚህ እዚ ኣብ ልዕሊ ህዝቢ ትግራይ ዝተፈጸመ ጆኖሳይድ ድማ ማሕበረሰብ ዓለም ክፈልጦ ፍትሕውን ክረጋገጸሉ ሓድነትካ ስጢምካ ውሽጣዊ ጸጋማትካ ብምፍታሕ قالسي كم زتقلبيو زرقنا مو نزا حساب زي زدقفو دما نبرتي وردا ساو عندرتا حزب تقراي حدنا تستيمو زلو وشتاو ጸጋማት ወክፈትሕ ከም ዝግባእ እዮም ርእይቶኦም ሂቦም ዘለው ራሄል አርጋ ወሰናዲ አቶላ ስትኸታተልና ንመለስ سلام كعسل فتحي كرجاجت مثل عرس وسانك خبرن قالوا تزرب حتى هزبن مملاسن بيز هزب تسلفهم مسوات زخفلو دك هزبي زحالفلو علامة عم تكبر تعزبتهم ككافلونا ان نبرتي وردان درت حسيتنا يوم زسعب ريتو هيبو منا سنان محدار كنقص عرسنا بعرسنا كنحضر مثل عرس وساننا كنتقم فتح كنقص إلهم لوزيل صاو حيلتات إلهم تقاليسهم لمصولنا قالسي مالتي خوين جن خزي بو يخوننا نخد لنا عرس برسنا أمناي سلطان مشماي أمناي عليتاونة خبابي مسارات الله جبرخا بالبل أو زوجني حتى خطوخنا نينا زيدا ما كفتنا يتم علامة لفنقطي فلقين ياو تم سماعتنا دحرنا سلام خون إلهم يوم تسوي أمنا نيرم نجرجل زي مخانو يحزنك الطعام مالك بالمطنوم درجة ديم سماعتات يخبر لو تتويلو سماعتات نسلطانينا نتقوم لهم لنا سماعتات فقدو زحلف له سرعات نتسرعات حق منقص المتكالو حزقن سماعتات دقون حديقنا ناسلطان شكوت شايت وسرعات زي كن مزينا لبلد حساسا ينرناي صح خوغح الخيم ذا سدراسو الكونتون حاد ودا تتريفا حاد ودا ونكسعب تحنت بلاون تسعب لاغرنا لا سلفنا يلنرنا بحدنا تسلفنا ينرنا حزقن بوتينا ين كم سماعتات
مسواعتنا قدم يكونوا نايخزي الهزبي لم يمتسويهم مالتي هزقنا نحنا نايزيهم كنقورا لقبنا وتساتهم لدليو وتساتهم لموتوا العلامة أحواتهم دقهم بيتسهم منهم ولدهم كنري لهم الحجز بقى عمنا كنحجزهم أيخن كنولن لقبهم نجار انتهالي دما بمنجست الحبروا نجارات دما نحنا خم هزبي يكون خم منجست تحاورنا لقبهم نجار لتم طرفوا سدرهم كنحسوا لهم كنهوهم مالتي ህዝቢ ትግራይ ብምርድዳእ ሓድነቱ ብምስጣም ዘሎ ውሽጣዊ ጸገማት ክፈትሕ ስዋዓትን ጉድኣትን ክዝከሩ ተመዛበልቲ ክምለሱን ካልኦት ውሽጣዊ ጸገማቱን ዝፈትሐሉ ሜላ ከናዲ ክዝቲ ይግባእ ይብሉ እቶም ወሃብ ትርኢቶም መራሕቲ ትግራይ ኣብ ኩናት ሓዊሮም ይመጹሞ ኣብ ስልጣን ኩሉ ግዜ ሓደጋ ይወጽሖም ይባታቶን ይፈላለዩ ዝዕርዮም ግን ህዝቢ ትግራይ ስለዚ መንፈስና ለሓደ መጺና ሓድነትና ጠናኺርና ሕድሪ ሰማዕታትና ክንኽብር ተኾይና ኮፊና ሓንቲ ትግራይ እያ ኒያት ሓደ ህዝቢ ይኒአና ኣብ ተፈናቀልቲ ለለው ኣሕዋትና ክነድሕኖም ተኾይና ንሕና ሓደ ተኾይና ኢና ሰለስተ ረብዓተ ሰውይ ኣብ ኬንዳ ኮይና ዝትነብዕ ደግ ኒያ እዚኣ ክነድሕና ተኾይና ንሕና ኢና ሓድነት ካብ ጫፍ ራያ እስካብ ጫፍ ምዕራብ ንመራሕትና ሓዲግና ስንባዕልና ንድሓ ቶም ሰማዕታትና ለሓሰብዎ ተሳቶም ልኸዱሉ ዕላማ ክነሰጉም يلقبنا أتو نجاراتي بوليتيكاتي لا حد عريو نحنا هزوهم هزبي هم تنا قادم النورنا انكراتات خوينا لا لمعنتنا لا سلامنا كنا تتخوينا أفلا لا يللوت أويبو راح هايمانتون كم حبيت عدول الولو سلام يلد لنا سلام كما سألنا إن ندلي تخالي حتخطو بن تنقرفو تنقرم لو صبغنا قرتنا أتي يلي بوابني مالتي هزب تجري من أسي تجري بتلاقي نص التحيد تجري هزب ندام صيحة نهزبي دمس سميعهم نتا تجري نيساتنا لبنايات تجري حدا خوينا خندحنا نقدر ممكن تصدف كن حيرنا ندحنا سنة 15 ببرك كلل بب عمته تذكر مع السماعات تنذكر مرحت تجري دما نقال حدر سماعات بمذكر حلفنتهم كفتمو كم زقبا دما اتهم نبرتي اتحساسيهم زينا حد ساعات أب مكتتال تركبو أدمستي راديو تجري حزونا بحبريتا أي كسكركم سنة شعتا معلتي هتانات أفريقيا يوزغبر زي ببركي إثيوبيا نمبل 34 جزء ببركي تجري دمان نمبل 30 كلتن جزء يتخبر زلهم زي معلت زي دما بفولي مثل مركب تريزلو تمرتي ناي مركب هتانات ناي مركب مثل كم زلوهم يو ببركي أفريقيا تدنجيجو زركب أب تجري جن توم هتانات بزدرجة زدو زبعل زي أخبرهم مو زبلنتن ريتالنا جن بتي بتزنابرا حزون زي تفتحه تقم نار الجنوسايد هتانات تجري لعلي عدميهم كتنقو كحاسبو هيوتهم نمدحان فوقدو درون قدرنا بكلتشن 10 سنة أب 14 زنابرا زفلت إمو أب كبير خونتات خوينهم أب فؤادو معقوبة تمزابلتي يوم زركبو زوم أنا زيهم لهم أيكونن دو تمرتش لهم تمرتهم كم مهارو يترف نتا لتاوي مقبي زبل عواقوان خرخبو خنديز أكل أب سقاي كم زركبو بب أوانو زينا نشوفنا له نريو جود إمو كم حبريتا نريت لنا 49 مئتاوي هتانا تجري كاب تمرتي وزعي خوينهم نستفلاليو محبراو تجمع تساطيحهم يوم زركبو هتانات تجريون مس بيتسابهم تفلاليهم نبينهم أب جودناتات وتقوم نلمنا نخلط أجمعات تساطيحهم كم زركبون زفلت إمو أوزي عمل كتو لو معنتي سنة شعته معلته هتانات ببركة تجري نمبل 30 كل تنجزي تخبير له إذا ما أب دحنا هتانات مسألة كرام زوج وعلم لخود نجايتات كخبرون هتانات فلي حلوة كنكنن كللان حقي كرخبو أب زجبر تعري كله محبرسب الجامو كفتم كم زلو يتملخيتو زلو زي استقلت أدما نايت أبا حاجر تركبت تولد مهنات هذه أبهت أنا تخرج كيركا تخرج كيرنا نسرح بزبل المري حسابيو عالم لخ معلتت أنا تخبير زلو أبز قداي زي مسارحتنا ميلات سلومون زسنا دو تزابلو نكتاتل نايت أوا حجر تركبتي تولد مهنات حزي عبس أنا تخرج جرنا نسرح بزبل مري حساب علم لخا معلتت أنا تبستخبر له مدرخ مسل دحنا نتن تتقامنت أنا تنمرقات أبز جبر تعري سفحتي سرع كم سرح حالفيت بيرو محبرة وقداين أجرمت كالن تجراي جنرال زودو كيروسي جلسة أنا تجراي عبد العلي بزتعوجة نايت أنت كوينات بعالم حقي عبد العلي دك أصابات
ከይፍጸሙ ዝተኸልከሉ ኣብ ልዕሊኦም ዝዘነው ንሞትን ኣካል ጉድኣትን ዳሪግዎም እዩ ናይ ምምሃር መሰሎም ተጣሒሱ ዳርጋ ፍርቂ ዝኾኑ ህፃናት ትግራይ ካብ ማዕዲ ትምህርቲ ወፃኢ ኮይኖም ኣለዉ መጻኢ ዕድሎም እቶም ህፃናት ዝሐሸ ክኸውን እዚ ጉዳይ እዚ ናይ ሓደ ሴክተር ጉዳይ ዘይኮነስ ሕብረተሰባዊ መንግስታዊ ከምኡውን ዘይመንግስታዊ ኣካላት ብምሉኡ ዝምልከቶ ጉዳይ እዩ ዝኸውን ህፃናት ትግራይ መሰልና ሙሉእ ብምሉእ ተማሊኡ ንምባል የጸግም ይዝበሉ ድማ ኣብቲ ዝተሳለጠ መድረኽ ዝተረኸቡ ህፃን ተመስገን ሃይላይን ህፃን ነቢያት የማንን ኮይኖም ነዚ ኣብ ልዕሊ ህፃናት ዝበፅሕ ዘሎ ጸገም ንምቅላል ድማ ኩሉ ሓጋዝ ክኾን ይግባእ ይብሉ ንቐጻሊ ዓዊ ራእይ ንሃልዮም ግን ድማ ብሰንኪ ንእሽተይ ሓጋዝ ብምሳኖም ዝተፈላለዩ ምሕዘን ኩነታት ትርእሉ ኣጋጣሚ እዩ ስለዚ ኩሉ መንግስቲ እውን ምስ ዝተፈላለዩ ሰሃፍቲ ተኣሳሲሩ እዞም ህፃናት እዚኦም ናብ ትምህርቶም ዝመጽሉ ዕድል ክሞታቸው ብዘጋጣሚ እዚ ክሕብር ይፈቱ ክንድንመሃር ተፈናቂልና ኣብዚ ብኩሉ ጸገማት ንሕልፍ ኣለና መሰልና ምንም ኣይተኸበረልና ምኻር ግን መጀመርያ ንዓድናተን ንብለስዩ ተዘይ ኮይኑ ከዓ ኣብ ስጋብ ዘለና ድረስ ህፃናት ጉቡ ዝኾነ ክንክንን ትምህርትን ክባሃወና ኣለዎ ካብኡ ከዓ ስጋ ዓድና ንምለስ ኩሎም ድርጅታት ሃፋትም ይኹኑ መንግስታዊ ይኹን ዘይመንግስታዊ ድርጅቱን ሓገዝ ክግበረልና ይግብኦ ኣብ ቢሮ ማሕበራዊ ጉዳይን እግሪ ምትካልን ትግራይ ኣተሓባባሪ ምክልኻል ማሕበራዊ ጸገማት ኣይተ ዮሃንስ ግደይ ብግድዮም ኣብያተ ትምህርትን ጥዕና ጣብያ ዘይብልን ቁሸታት ንኸይህልዋ ኣብ መዓልቲ ህፃናት ኮይና ቃል እናኣትየሉ እዩ ይብሉ كم بيرونا سفحت تلمتات اللوة كابتن تلمتات حدا هزانات أفوق ودقو هزانات مزانا حجبار هزانات أبابي تمرتي كوعلو ديكير زي بلن منقساوي وخن منقساوي يكون تكالات ديكير نخلون كابجاتهم بوسنات كبلت زخولو تلمتات نايو لو زبن حد زيجا نعمة هذا وناي ناوتو تمرتي أبوس الناس رحنا إنا أسفح بنا دما تمرت زي بلن وشتات دما أبيات تمرت نكسر حلن أنا كلان زي بلن كبابتات عنا خدا نكسر حلن بتلك ستاندرد زحال اللوا بقول لك أنا كسرح أبتلمنا أكاتيتنا مدارك أكاتي دما أبلاننا تساتفت كوينهم حد قالنا أتولوا معاتي لو معانتي ናይ ክብሪ ጋሻ ትዕለ ዝኾና ተወካሊት ሚኒስትር ደቂ ኣንስትዮን ማሕበራዊ ጉዳይን ወይዘሮ ድሪቱ ታደሰ መሰል እንድሕነትን ህፃናት ክሕሎን ተሳትፎ ተጠቃምነቶም ንምርግጋጽ ኣብ ዝግበር ምንቅስቓስ ብዝተፈላለዩ ኣወዳድባታት ይስራሕ ከም ዘሎ ተዛሪበን ህፃናት ሃገር ተረካቢ ትውልድ እንደመሆናቸው ህፃናት ተረከብቲ ዓዲ ከም ምዃኖም መጠን ብዝተፈላለዩ ኣጋጣሚታት ንዝወርዶም በደላትን ጉድኣትን ብዘላቕነት ንምክልኻል ኣብ ዝግበር ጻዕሪ ኩሉ ናይ መፍትሕ ኣካል ክኸውንን ኣብ ዝመዳይ ንዝሳተፉ ኣካላት ድማ መስርሕ ቢሮኦም ኣድላይ ደገፋት ከም ዝግበረሎም በዘጋጣሚ ክገልጽ ይፈቱ ሚኒስትር መስሪያ ቤታችን ኃላፊነቱን እንደሚወጣ በዚህ አጋጣሚ ለመግለጽ እወዳለሁ ንመናእሰይ ዕድል ስራሕ ንምፍጣር ትኹረት ተባሂቡ ይስራሕ ከም ዘሎ ቢሮ ቴክኒክን ሞያን ዕድል ስራሕ ፈጠራን ትግራይ ኣፍሊጡ ኣሎ እቲ ቢሮ ካብ ባንክ ዓለም ዝረኸቦ 100 ሚልዮን ሓገዝ ኣብ ከተማ መቐለ ንዝነብሩ 2000 መናእሰይ ንሕድሕዶም 50,000 ብር ብምድጋፍ ቦልቀን ማሕበርን ተወዲቦም ኣብ ስራሕቲ ማኑፋክቸሪንግ ንግዲ ከተማ ሕርሻን ኣገልግሎትን ክዋፈሩ ከም ዝገበረ ገሊጹ ኣሎ ደገፍ ዝረኸቡ መናእሰይ ኣብ መረባሕ ደርሁ ስራሕቲ ሓጺን መጺን ዕንጨይትን ተዋፊሮም ናብሮኦም ንምልዋጥ ይጽዕሩ ከም ዘለው እዮም ተዛሪቦም ዘለው ኣብ ቢሮ ቴክኒክን ሞያን ስራሕ ዕድል ፈጠራን ትግራይ ክኢላ ተሳትፎን ተጠቃምነትን ዕድል ስራሕ ኣይተልኡል ኪዳነ እቲ ተፈጢሩ ዘሎ ዕድል ኣብ ትግራይ ከተማ መቐለ ሓዊሱ ኣብ 11 ከተማታት ኢትዮጵያ ንዝነብሩ ስራሕ ዘይነበሮም መናእሰይ ዝተዋሃበ ኮይኑ ናብ ካልኦት 8 ዓበይቲ ከተማታት ትግራይ ክሰፍሕ ዝኽእል ዕድል ከም ዘለውን ገሊጾም እዮም ከቢድ ሓደጋ ምፍራስ አንጸላሊዎ ዝነበረ ግድብ ፍረ ለካቲት ጣብያ ሓጠት ወረዳ ሓውዜን ስራሕቲ ጽገና እናተገበረሉ ከም ዝርከብ መምሕዳር እታ ወረዳ ኣፍሊጡ ሓላፊ ዘፈር ቁጠባ ወረዳ ሓውዜን ኣይተ ብርሃን ሃይላይ ግድብ ፍረ ለካቲት ጣብያ ሓጠት ዘድሊ በጀት መዲቡ በኢንተርፕራይዝ ህንጻ ስራሕቲ ማይ ትግራይ ከይዲ ጽገና ይግበረሉ ምህላው ገሊጹ ኣሎ ልዕሊ 400 ሄክታር መሬት ከልምዕ ዝኽእል ንኣስታት 9 ዓመት ሓረስቶት ተኸባቢ ተጠቀ
ተጠቀምቲና ገበረ ዝመፀ ግድብ ፍረለካቲት ከቢድ ሓደጋ ምፍራስ ገጢሙ ከም ጸንሐ ዝገለጹ ዋና ማሕዳሪ ወረዳ ሓውዜን ኣይተ ገብረ ጆርጊስ ገብረ ኪዳን ተጀሚሩ ዘሎ ከይዲ ጽገና ንምዕዋት ምምሕዳሮም ኣድላይ ሓገዝ ከም ዝገብርዮም ሓቢሮም ዘሎም ሕዚ ድማ ናብ ቃል ስዋኣት ከስግራኩም ጀጋኑ ሰማዕታትና እንትስውኡ ንቃሎም ናሃቡ እናጽሐፉ ብደሞም እናጽሐፉ ስውሉ ኩነታት ኣሎ ሓደ ቃል ስዋኣት መስዋዕትኩም ዝሓደ ሓይሊ ኣይቕነን ብተጋዳላይ መለስ ዜናዊ ዝጽሐፈዩ እስቲ ኣብዚ ዛዕባ እዚ ቃል ስውእ ጃዕፈር እንታይ ይብል መሳርሕትና ኪሮስ ገብረስላሴ ኣሰናዲዎ ኣሎ ተኸታተልና ክንመለስ ታሪኽን ቅያን ትግራይ ተወጊዕሉን ተዘሪብሉን ጥራሕ ዘይኮነስ ተጻሒፉውን ዘይውዳእ ባሕሪ እዩ ኣብ ትግራይ ኣብ ዝተፈላለዩ መዋዕል ቃልሱ ብርክት ዝበሉ ተጋሩ ዘለዓለም ዘይሃስስ ታሪኽ ሰሪሖም ሓሊፎም እዮም ናይ ዕድል ጉዳይ ግዱ ኮይኑ ትግራይ በብዘመኑ ኣብ ልዕልያ ብዝውላዕ ኩናትን አንጻር ዝተኸፈተላ ኩናት ንኸመኩት ብዝደምቁ ደቃን ዘለዓለም ክትጽዋዕ ግድን ኮይኑ በብምዕራፉ ዝፍጠሩ ደቂ ውላድ ማህፀን ትግራይ ዝኾኑ ጀጋኑ ንትግራይ ዝኸፈልዎ መስዋዕትን ዝሓለፉ መስገድላ ህይወትን በማህደረ ታሪኽ ህዝቢ ትግራይ ከም ጽላት ተቐሪጹ ዘለዓለም እናተዘንተወ ይርከብ ኣብ 17 ዓመታት ዕጥቃዊ ቃልሲ ህዝቢ ትግራይ ንስለ ህዝቢ ክብሉ በጃ ካብ ዝኾኑን ቃልን መስዋዕትን ልዕሊ መቃብር ከም ዝነብር ካብ ዝገበሩን ሓደ ተጋዳላይ ትኩእ ወሃብ ረቢ ወይ ድማ ጃዕፈር እዩ ተጋዳላይ ትኩእ ወሃብ ረቢ ብ1947 ዓመተ ምህረት ኣብ ከተማ ሽረ እንዳስላሴ ፍሉይ ቦታ ማይ ማጻ ብናይሎም ዝጸዋብዓ ድማ ቀበሌ 04 ተባሂሉ ኣብ ዝጽዋዕ ቦታ ካብ ኣብራኽ ሓጂ ወሃብ ረቢ ሕደጎ ትኩእን ወይዘሮ ወርቅነሽ ጁሃርን ተወሊዱ ትኩ ካብ ቀዳማይ ክሳብ ሻምናይ ኣብ ሽረ ካብ ተሻዓይ ክሳብ 10 ድማ ኣብ ከተማ ዓድግራት ካብ 11 ክሳብ 12 ድማ ኣብ ከተማ መቐለ ሃፀይ ዮሃንስ ሳዚሙ በዚ ድማ ኣብቲ ብ1966 ዓመተ ምህረት ዝግበር ዝነበረን ዓብይ ኣባልቶም ብስሑል ተወዲዎም ዝንቀሳቐሱ ዝነበሩ ተምሃሮ ደለይቲ ለውጢ ተወዲዩ ይንቀሳቐስ ከም ዝነበረ ኣብ መጽሓፍ ጀጋኑና ብሓበን ፋንታይ ዝተሰነደ ታሪኽ የዘንቱ ትኩ ንዕረፍቲ ናብ ከተማ ሽረን ወላዲቱ ነቲ ኣብ ልዕሊ መንግስቲ ዘለዎ ጽለይት ብግልጽ እንትዛረብ ከምዚ ይብልኦ ነይረን አንተ ትኩ ወደይ ግደፍ እንዶ ከኣስሩኻ ኮዮም እንዳነባዕኹ ክነብር ዲኻ ደሊኻኒ እንትብልኦ ትኩ ብወገኑ ኣደይ ስኹን ደበሊ መን እዩ ዝኣስረኒ ኣነ እንተተኣሰርኩ ኣነ እንተሞትኩ ህዝቢ ሆይሉ ክላዓል እዩ ህዝቢ ትግራይ ተቓሊሱ ክዕወት እዩ መወዳእቱ ድማ ክሓልፈሉ ኣይትጠራጠር ኣደይ ኣጀኹ ጽናዕ ብርሃን ንርእየሉ እውን ርሑቕ ኣይኮነን بهزبي زقلود زلو صلاتي صباح تسعيروم كحلفيو انت تግራይን ህዝብ ትግራይን ግና ድሙዕ ዓወት ምዕታሮም ኣይተርፍን ከም ዝበለን ታሪኻዊ ዘንቱ ብዙሓት መናእሰይ ናይ ቃል ፍጻምኦም ንኽዕውቱን ፍትሕን ነጻነትን ዝተኸልከሉ ህዝቦም ሓራኸውፁን ናብ ሜዳ ይወርዱሉ ኣብ ዝነበረ እዋን እምበኣር እዩ ትኩእ እውን ከም መዛንኡ አንጻር ጽላእት ህዝቢ ትግራይ ብረት ሓንጊሩ ንምቅላስ ብ1968 ዓመተ ምህረት ናብ በረኻ ዝወረደ ኣብ ከባቢ ምዕራብ ትግራይ ናብ ዝርከብ ቡምበት መዕለም ቦታ ኣትዩ ድማ ወታደራውን ታሪኻውን ዓቕሚ ጥርዩ ናይ ቃልሲ ሽሙ ጃዕፈር ተባሂሉ ተሰየመ ተጋዳላይ ትኩእ ወይ ድማ ጃዕፈር حصير قمطا سر مس جنبال غيرو مخاد زفوتون مستي سطوم عدقون صبوق قمون ونريخا زيتمون وتغادلاي كم زنبره مقالستي يغلصو لعلي خلو دما جغنا مستوعلي ميزاناو فتح زنورون تأماني مخبر هزون صبوق عندبت زنورون تغادلاي منبارو يزنتو جعفر بتي زغورو زنبره فلي منقسقاس بحصر ايوان ناب مرحنت غانتا تمديبو نسوز مرحا غانتا اب حزبين زنبره صطان فتحن نمنغاس اب زتفلالو يغطرات تግራይ تنقسقاس نيرا بزدما جعفر بتي زهو زنبره فتحون ديمقراسيون مسل اب كبابتات اديابو زياده تفتاونتن تفلاطنتن حديرو اب ورح مسكرم شحنه 969 عامه مرت سراويت ايدو اب كبابتات عدنا بريدن جعا مسكبتن بحيلتات حوحات نزوردو سعرتن كيسران حنان مفداي نتي زنبره اودادو كم بحدوش قيرو لعلي 10 تخلتش سراويت اسليفو مغابيت
መጋቢት 1969 ዓመተ ምህረት ኣብ ታሕተይ ኣድያቦ ኩናት ኸፊቱ ሰራዊት ኢዱ ንህዝቢ ከተማ ሽራሮ ከበሳብስ ተሃንዲዳ ብዝመጸሉ እዋን ነዚ ክትምክት ዝተዳለወት ሓይሊ 21 እያ ነይራ ሓይሊ 21 ተጋደላይ ንርአዝ መርሓ ኮይኑ ጃዕፈር ድማ ኣባል ጋንታ ጸጥታ ሽራሮ ነይሩ እቲ ውግእ ለይቲ ተጀሚሩ ጀጋኑ ተጋደልቲ ተሓሕት ድማ ጆኹም ብጾት እንዳተባሃሉ አንጻር መስፈናዊ ስርዓት ተሪሮም ክሳብ ዝወግሕ ክዋግኡ ሓዲሮም ተጋደላይ ጃዕፈር ችኮብ ዝዓይነታ ብረት ሒዙ ምስ ጸላኢ ኳሻሕ በማእኸል ድማ ብጾቱ ናብትን ናብዚንና በለየት ተሓባብሮምን ሓቦ ይስንቆምን ኣሎ መሬት ርእሲና ደም ሰብኣዊ ፍጥረት ሰትያ ሰኸረት ኣነ ክስዋ ንስኻ ጽናሕ ኣነ ከሃጅም ንስኻ ጽናሕ ምዳርክቲ ዘይብሉ ብጻዋ ሓሎት እንዳረኣዩ ዋደቁለው ኣብ ከምዚ ዝበለ ሃይሃይታን ዕመሮን መትሕንና ቅድማ እዩ ጃዕፈር ኣብ ሽምጡስ ተወጊኡ ደሙና ፈሰሰን ትዋጋ ንሕና እናሃለና ሸራሮ መዕንደር ጸላኢ ትኸውንን ብጾት ኣጅኹም ኣነ ቅድሚኹም ክትዋ ኢሉ ነታ ብረት ኣብ ጉሉጽ ስፍራ ገይሩ ክኳሻሕ ጀመረ ሰራዊት ኢዱ ሓይሊ ሚዛን መሳርሕን ሰራዊትን ስለ ዝነበሮ ሓይሊ 21 ኣብ ክባኽ ተኣቱ ገበረ ነቲ ኩነታት ኣብ ባሕሪ ኩናት ኮይኑ ዝተዓዘበ ጃዕፈር ንብጾቱ ከምዚ በሎም እቲ ኩነታት ከም ዘለና የኮይና ክንደፎ ስለ ዘይንኽእል ናይ ልብና እውን ስለ ዝሰርሐና ገሌና ብኸቢድ ተዋጊና ኣለናሞ ክንንሰሓብ ዘይንኽእል ክንሽፍነልኩም እንተ ክትንሰሓቡ ትኽእሉ ግና ነቲ ክባ ፈንፂሕኩም ክትወጸለኩም ናትና ኣብቅዕ እዩ ንስኻትኩም ግና ጽባሕ ትሰርሕዎ ተልእኾ ስለ ዘለኩም ንሕና ክንሽፍነልኩም ንስኻትኩም ንምውፃእ ተዳሉ ብምባል ዝእመን ሓሳብ ብምቕራብ ንብጾቱ ከንሰሓቡ ከም ዘለዎም መምርሒ ሃበ ብመሰረት እዚ ድማ ድሓን ዝኾኑ ብጾት ብወታደራዊ ጥበብ ምንስሓብ እንትጅምሩ እቶም ብኸቢድ መውጋእት ዝተተሓዙ ከም ንበዓል ጸጋይ ጃዕፈርን ኣማረ ታረቀን ብሮቶም ናብ ጸላ ተኺሎም ሽፋን ይህብለው ጃዕፈር ኣብ ማእኸል ክባኣትዩ ክሳብታ ናይ መወዳእታ ጥይት ተኳሽሐ ኣብ መወዳእታ ድማ ጥይት ምስ ወደ ዛብረተይ ኣብ ኢድ ጸላኢ ተኣቱም ብምባል ሰባቢሩን ብትንትና በላ ካብ ዝወደቐሉ ተንሰሒቡ ክልዓልን ትብል ሃንደበት ብዝተኸፈተሉ መጅምዕ ጠያይቲ ዳግማይ ተወቂዑ ክባር መስዋእቲ ኸፊሉ ቃልሲ ህዝቢ ትግራይ ናይ ከምኒ በዓል ጃዕፈር ዝበሎ ሓቦን ክባር ቃል ስዋኣትን ዓቂቡ ክሳብ መወዳእታ ተቃሊሱ ንዘመናት ዝተመነየ ሓርነትን ፍትሕን ክረክብ ክኢሉ ኣብ መጀመርታ ቃልሲ ንጃዕፈር ዝበልዐ ኩናት ትግራይ ኣሽሓት ጃዕፈር ኣፍርዩ በብእዋኑ ኣብ ልዕሊ ትግራይ ንዝፍኖ ጥፋኣት መኪቱ ዓወቱን ጀግንነትን ኣመስኪሩ ከምኒ ጃዕፈር ዝወደቆላን ብመላምል ዕጽምቲ ደቂ ትግራይ ዝተተኸለትን ትግራይ በብእዋኑ ምእንተኣ ክብሉ ናይ ዝወደቁ ሰማዕታት ቃል ናብ ተግባር ቀይራ ትማልን ሎምን ሰማዕታት ዝሰኣልዋን ዝተሰውኦላን ትግራይ ንኽትህነጽ ናተይናትካ ዝበሃል ዕዩ ኣይኮነን ንሕበር ንህያውነት ቃል ሰማዕታት ንስመር ንሕውየትን ዕብየትን ትግራይ ክብርን መጎስን ንሰማዕታት ትግራይ مسارحتنا كيروس قبل سلاسي قالهم لعلى مقابر كاب زخانو جغانو سماعتات مس سو جعفر صبو غيوالا لينايو نمسكن كيروس كبرن موغسن ان سماعتاتنا ناب وصع حبيتا نسكر ሚኒስትር ምክልኻል እስራኤል ነነበርት ሰከተማ ቴሄራን በአልማማ ነሙቃ ዕላማ ከምዘይ ብሎም ተዛሪቡ እስራኤል ካትስን ደብዳቤ ሚሳይላት ኢራን አመልኪቱ ኣብ ኤክስ ኣብዝሃቡ ርእቶ ነበርትታ ከተማ ዋጋ ክኸፍሉ ምዃኖም ድሕሪ ምጥንቃቕ እዩ ነዚ ሓድሽ መግለጺ ሂቡ ዘሎ ኣብ ልዕሊ ነበርቲ ቴሄራን ኣካላዊ ማህሰይትን ምውራድ ትልሚ የብልናን ብምባል ነቲ ሚኒስትሪ ነተቐዲሙ ዝሃቦ መጠንቀቕታ ክርሞ ፈቲኑ ዘሎ ዋጋ ምልካውነት ክኸፍሉን ካብ ጥቓ ዕላማታት ስርዓት ኢራን ዝኾኑ ከባብታት ከምኡውን ካብ ትሕቲ ቅርጽ ጸጥታ ቴሄራንን ክርሕቁን ክግደድዮም ክብል ዘጠንቀቐ ሚኒስትር ካትስ ንነበርቲ እስራኤል ምክልኻል ክንቀጽል ኢና ኢሉሎም ኢራን በወገና ብዝሃበቶ ግብረ መልሲ እስራኤል ነበርቲ ከተማታት ከጉዕዞ ምጥንቃቕ ስነ-ኣእምሮኣዊ ስርሒታት ጸላእዩ ክትብል እያ ገሊጻቶ ዘላ ብዘይካዚ ኣብታ ሃገር ዘሎ ኣገልግሎት ኢንተርኔት ሳይበራዊ መጥቃዕቲ ንምክልኻል ከም ዘሕተለ ኣፈኛ መንግስቲ ኢራን ፋትማ ማሃጅራኒ ሓቢሩሎም ናብ ሓደ ብዝርዝር ናብ ንሰምዖ ጉዳይና ክንሰገረ ትግራይ ዘለዋ ፖለቲካዊ ኣፈላላያትን ኣንነትን ንጎኒ ገዲፉ ኣብ ሰላምን ድሕነትን ህዝቢ ትግራይ መሰረት ገይራ ክትመክር ይግባእ ኢሎም ኣምባሳደር ወንድሙ ኣሳምነው እቶም ኣምባሳደር ነዝበሉ ሰነ 8 2017 ዓ.ም ታሪኽን ጅግንነትን ክፍለ ሰራዊት ኣሕፈሮም እተዘንቱ ምረቓ መጽሓፍ ተረኺቦም ኣብ ዘሕለፍዎ መልእኽቲ እዩ ካብ ዝሓለፈ ታሪኽ ብምምሃር ሰማዕታት ዝወደቑሉ ዕላማ ብዘይረኽስ መልክዑ ኩሉ ትግራዋይ ኣብ ሓደ ክሰምር ዘለዎ ኣምባሳደር ወንድሙ ኣብተዋን ኣመላኺቶም ኣለው ሸዊት ኪዱ ከቅርቦ
ክንምሃር ተኮይና ካብ መኸተ ዘይቋርፅ መኸተ ብምዕራፉ ናብ ዓመተ ክንሸግር ኣለና ኩሉ ሻብ እንተወለደ ሰብ መንእሰይ ትጉድኣት ንምንካይ ተናእሰ ዘኽእል ዓመተ ክልልና ካብ መኸተ ናብ ዓመተ ከድልየና እዩ ከዚ እውን ሓደጋታት ኣሎ ናይ ውሽጢ ሓደጋ ኣሎ ናይ ደገ ሓደጋ ኣሎ እቶም ምልክታት ኣለዉ ከዚ እውን ግን ተሚርና ዶ ኣነ ክንምሃር ተኮይና እታ ሳልሳይ ነገር ክንመክር ኣለና እዩ ድሕሪ ጀኖሳይድ ዶ ኣይምከር እዩ ኣይመኸርናን እኮ ክሻኸሲ ትግራይ ሲ በብወገና እያ ትመክር ፖለቲካዊ ውድብ ሰባት ንወይኖም ይመኽሩ መንግስቲ ንወይኑ ይመክር ምሁራት ንወይኖም ይመኽሩ ድሓር መንገዶም ልልወይኑ ይኾን ኣብዚ 20 ዓመት ድማ ኣብ ኣፍሪካ ጥራሕ 30 ሃገራት መኺረን እየን ድሕሪ ኩናት ዋላ ፖለቲካዊ ቅልውላው ፈሊዩ ድሕሪ እንታይ እዩ ዝግበር ፀገምካ ለሊኻ ኣብ ፀገምን መፍትሕን ተሰማሚዕኻ ናይ ሓባር መንገዲ ኢኻ ተውፅእ ሮድማፕ ኢኻ ተውፅእ ንሕና እዙይ ሃሚላ ምስገመና ይርደአና ያለ ነገሩ ትሕትና ተድልየ ያ ክትገብር በይነይ ይኽእላይ እቲ ካሊእ እውን ሓሳብ ኣለዎ ኢልካ ዓለነትካ ደብሪኻ ምእንቲ ትግራይ ምሕሳብ ዘኽእል ትሕትና የድልየና ፖለቲካ ፓርቲ በይነ ይኽእሎ መንግስቲ በይነ ይኽእሎ ተሰማማዕናሉ መንገዲ ክህልየና ኣሎ ተዘይብሎ ከዚ ንሰሓሓወሉ ምክንያት ዋና ስለለይ መኸርና እዩ ተሰቡ ደቂ ደቅና እዮም መብዛሕትኦም ንሶም እኳ እታ ንእስቲ ህይወቶም ክስቡ ጋዕ ዘየብሉስ ኣረጊት ቆርበትና ዓነነትና ክንሕሊ ህዝቢ ሓደጋ ነውድቕ የብልና ኩልና ኣነነት ኣብ ባኮ ኮይትና ንዕሊ ኩሉ ናይ ህዝቢ ትግራይ ድሕንነትን ሰላምን ተቐዲምና ንክንመክር ኣለና በይንኻ ተሓባቢኻ ዝኾን ነገር የለይ ኣነ ሃምድላ ይብል ካሊእ ሃምድላ ይብል ዓዲ ኣብ ፀገም ያቲ ክነኽብሮም ተኮይና ዘብለካ ክንመክር ኣለና ክቡራት ኣድመፅቲ ሬድዮ ትግራይ ሕዚ ድማ ፀብፃባት ስፖርት ኢና ክንከታተል ሰላም ጥዕና ሃበልና ድሓን ምሽኹም ክቡራትን ፍትዋትን ኣድመፅትና ነሰዓት ዝሓረኽዎም ዜናታት ስፖርት ሒዘልኩም ቀሪብ ኣለኹ ብምዕራብ ዘመን ብርሃነ ሓቢረኩም ክፀንሐ ፈለማ ብዜና ውሽጢ ዓዲ ክጅምር ኣብ ሻምፒዮና ብሽክሌታ ኢትዮጵያ ብሉፅ ውፅኢት ንምምዝጋብ ምድላዋቶም ከም ዘፃፈፉ ኣባላት ጋንታ ብሽክሌታ ትራንስ ኢትዮጵያ ገሊፆም ፅጋቡ ዘፍኸሩ ቅዱስ ገብረ ማርያም ኣማኑኤል ሃይለ ሚካኤልን ተኽለ ፀጋይን ኣባላት ጋንታ ብሽክሌታ ደቂ ተባዕትዮ ትራንስ ኢትዮጵያ እንትኾኑ ኣብ ሻምፒዮና ብሽክሌታ ኢትዮጵያ ውድድሮም ንምግባር ኣብ ምድላው ከም ዝርከቡ ይገልጹ ትልዓቢ ውድድር ኢትዮጵያ ቻምፒዮን እዩ ንወይ ይኸለይ ዓመት ሙሉእ መብዛሕትኡ ዝግጅት ንወይ ካ ተዘጋጃ እና ናተዘጋጀና ኢና መፂና ዝበለፀለ ቅድሜና እኒኦ ኢትዮጵያ ሻምፒዮና ንኡ መኽፈቲ መመቀሪ ከም ትሬኒንግ ይግበር እና ቆንጆ እዩ ያው ናይ ጋንታና ምንቅስቃስ ያው እስካብ ሕዚ ዘሎ ሰዓት ደስ በሃሊ እዩ ያው ዝሓለፈ ጨወታታም እንዳነበረ ናይ ዓመት ሙሉእ እትሒዝካ እስካብ ሕዚ ዘሎ ጨወታ ያው ደስ በሃሊ እዩ ከም ክለብና ያው ደስ በሃሊ ውጤትን ደስ በሃሊ እዩ ዘሎ እስካብ ሕዚ ያው ምንቅስቃስ እውን ሓሪፍ ኣሎ ካብቲ ዝሓለፈ ዓመት ዘመዝገብዎ ዓወት ዝበለፀ ውፅኢት ንምምዝጋብ ናብቲ ውድድር ከም ዝኣትዉ እውን ወሲኾም ይዛረቡ ከም ጋንታ ኮላይ ውፅኢታማ ኮይና ክነወፂና ተስፋ እኒአና ዓለም ፅቡቅ ውፅኢት ነርና ኢትዮጵያ ቻምፒዮን እዚ ውፅኢት ሱ ደጊምካ ብልበለፀ ጌርካ ንምሕያሽ እዩ ዝግጅትና ያው ገጣም ዝሓለፈ ሩዋንዳ ኢና ነርና ሕጂ ድማ መፅእ ኢትዮጵያ ሻምፒዮና እኒኦ እሱ ተጫውተ ዝመፅእ ኣፍሪካ ሻምፒዮናት ይኹን ዋላ ሩዋንዳ ዝበለፀ ዓቕሚ ኩሉ ጨዋት ቀዳማይ ንኸወፅእ ጨዋትና ያው እስካብ ሕዚ ቀዳማይ ንምውፃእ ኢና ንጫወት ኣለና ማለት ንምስዓር ማለት ናብ ሜዳስ ካብ ዝኣትካ ድረስ ንምዕዋትካ ትጫወትና ያው እስካብ ሕጂ ንምዕወትና ንጫወት ኣለና ማለት ንሃገራዊ ጋንታ ዝውክሉ በዝሒ ብሽክሌተኛታት ምሕራይ ቀንዲ ዕላማ እታ ጋንታ ምዃኑ ዝገለጹ ድማ መራሒ ጋንታ ትራንስ ኢትዮጵያ ኣለም ብርሃን ኣለሙን ኣሰልጣኒ እታ ጋንታ መሓሪ ድሪን እዮም ጥራሕ ከም ትራንስ ይኾነ ከም ትግራይ እውን ክትረኽቦ ዝግባእ ውፅኢት ኣብ ኢትዮጵያ ሻምፒዮና ብስክሌት በኢትዮጵያ ደረጃ ትግራይ ዓብላሊ ስለ ዝኾነት ንሕና እውን ከም ትራንስ ኢትዮጵያ ኣብዚ ዝሓሸ ውፅኢት ረኺብና ካብዚ ንብሔራዊ ቡድን እውን ዝረዝሮ እንኮም መሽለኺት ዘላቶም እታ ኢትዮጵያ ሻምፒዮና እያ ስለዚ ተወዳደርቲ እውን ብስነ ልቦናን ብኩሉ ነገር ምድላዋት ጌርና ኣብ ኢትዮጵያ ሻምፒዮና ዝሓሸ ውፅኢትና ከምቲ ዝሓለፈ ግዜታት ዝነበረ ሎሚ እውን ዝሓሸ ውፅኢት ንምምፃእና ተዘጋጅልና
زرزور ناي ورقي نحسنا مدالة الله سلسته سكع برزلانا سن كلام سينا نبل بهم ترايد كونت وانا تارجتنا بهرا بدون متاو تصاوتي بخسات الممراص ابزحي ممراص تي وانا تارجتنا غيرنا نبل مالتي ውድድር ሻምፒዮና ብሽክሌታ ኢትዮጵያ ካብ ሰነ 18 ክሳብ 22 ኣብ ከተማ መቐለ ዝካየድ ክኸውን እዩ እንትቕፅል ድማ ኣብ መላእ ፀዋታታት ኢትዮጵያ ዘተባብዑ ውፅኢት ንምምዝጋብ ከም ዝፃወቱ ኣባላት ሕሪቲ ጋንታ ኩዕሶ ስክዒት ትግራይ ገሊፆም ንፀብጻብ ብርሃነ በየነ ሕሉፍ ዕቋር ከቕርቦ እዩ ኣብ ትግራይ ተፈታውን ዝሓሸ ውፅኢት ዝርከብሉን ዓውደ ስፖርት እዩ ፀዋታ ኩዕሶ ስክዒት እቲ ውድድር ከቢድ ዕንወት ዝበፅሖን ድኹም ምላዓለ ዘለዎን እኳ እንተኾነ ኣብቲ ውድድር ዘዕገብ ውፅኢት ንምዝጋብ ምድላዋት ከም ዝግበሩ ኣብ መላእ ፀዋታታት ኢትዮጵያ ተሳተፍቲ ካብ ዝኾኑ ኣባላት ጋንታ ኩዕሶ ስክዒት ትግራይ ይዛረቡ ንጎን ድሕሪ ሰዓት ክልተ ግዜ ኢና ትሬኒንግ ገብረልና ማለት እዩ ሓፃር ክሳብ ዝኾነት ተስተኻኺልና ቢያንስ ሰዓት ዝኸውን ውድድር ዝበቅዕ ዝኸውን ብቕዓት ሒዝና ክንከይድ استحالنا نقبرلنا عم صبغي بسلطنت كنا نقبرلنا تاشم صبغي اسكاف حز لفتلنا ورنا تاشم مستملسنا مستلنا ورنا بتعمي حريف اسكا حزي او صبغ درجانينا شاو دار صرحنا لا تريننج جمرنا لا ساعات او حريف درجانا دلنا قوزلنا صاخوينا لخ نخدينا اب تግራይ ዘሎ ዓመን ክለትን ኩዕሶ ስክዒት ኣብ ተጽዋታ ብምራይ ካብ ዝሓለፉ ጽዋታት ዝበለጸ ውጽኢት ንምምጻእን ሽም ትግራይ ንምጽዋዕን ከም ዝጻወቱ ወሲኾም ይገልጹ አልሕና ንኸለና ህዝብ ትግራይ ወኪልና ስለና ኸለና لولا الدرجة حينا وانش حينا هنمسنا عوي تسفانا تيلو خوين لك أو قدما يكسر سالسايل للدرجة حينا هنمسنا المحزي لا تنقرنا بسنا البون عندنا المحزس لا تنقرنا أو تواع جزء سلول تحنور ياو تواع حينا الكلمات اللي خوين مستلنا نقر سلول ياو درجة حينا المقال سوي مدلاتنا أو خيرنا ونس بقول خنا وصيت خنا مسينا أنا حاسبين ዘጋጥመና ነገር ይፍለጥን እቶም ናይቲዮም ብቕዓትውን ብዙሕ ስለዘይ ኣጉም ስለዘይ ተናይ ካብ ጨዋታ ታሪኽና ስለዝነበርና ብዙሕ ግን ቢያንስ ተናይሕ ዘሎ ክንሳኻዕላ ኢላ ንሓስብ ኣብቲ ውድድር ተናሓናሕቲ ብምዃን ዝሓሸ ውፅኢት ካብ ምጻእ ብተወሳኺ ኣብ ቐጻሊ ዝግበር መላእ ፀዋታታት ኣፍሪካ ዝሳተፉ ስፖርተኛታት ክሕረዩ ናብ ካልኦት ጋንታት ዝኣትውሉ ዕድል ምፍጣር እዩ ዝበለ ድማ ኣሰልጣኒ እታ ጋንታ ዶሪ ሓየሎም እዩ እቲ ውድድር ውፅኢት ሒዝ ካብ ምጻእ እቲ ዓብዪ ዕላማ ኮይኑ ካው ቶም ዘለው ተጫወቲ ቶም ዓቕሚ ዘለዎም ተጫወቲ ኣሎ ኢልና ስለንኣምን ዓቕሙን ስለ ዘለዎም ቶም ዓቕሚ ዘለዎም ተጫወቲ ፅባሕ ንግሆን ዝግበር ናይ ኣፍሪካን ጌም ነ ናብኡ ንኽምረፁ ያው ቶም ተጫወቲ ናይ ባዕሎም ዓቕምታት ንክጥቀሙ ምግባር ሓደ ካልኣይ እንደገና ኣብ ኢትዮጵያ እውን ብዙሕ ሰዓት ብደረጃ ባስኬት ፅቡቕ ጅማሮታት ስለ ዘለው ናብቶም ክለባት ኣትዮም ዝሓሸ ተጠቀምቲ ንኽኾኑ ቶም ተጫወቲ ምግባር ካልኣይ ዕማምና እዩ ማለት እዩ ከም ትግራይ ዝበራታዕ ውፅኢት ክነምፅእን ከምኡውን ድሕሪ ውድድር ጠንካራ ጋንታ ኣብ ትግራይ ክንምስርትን ስፖርተኛታት ተጠቀምቲ ክኾኑ ምግባርን እዩ ክብል መራሒታ ጋንታ ኢንስትራክተር ሙልጌታ ኪሮስ ይዛረብ ተዋና ዓላማና ወይ ብሄራዊ ቡድን ዝውክሉ ወይ ቶም ሃገር ዝውክሉ ጥራሕ ዘይኮነ ኣብ ትግራይ ጋንታ ክቋቋም ኣለዎ ዝብል ኢናትና ኣብ ፕሪምየር ሊግ ዝውክሉ ተጫወቲ ተጠቀምቲ ኮይኖም ተኸፈልቲ ኮይኖም እዚ ንክንገብር ከዓ እሕና ኣብቲ ውፅኢት ክንኣቱ ለና ዝብል ትዝዓበየ ዕላማ እሱ ሒዝና ኢና ንጓዓዝ ዘለና ናብ ዛዕባታት ወፃኢ ክሰግር ከለኹ ድማ ብዝርዝር ዝሓዝኩሉ ክኸውን እዩ ኣርማንድ ዱፕላንቲስ ኣብ ስፖርት ምርኩስ ዝላ ሓድሽ ክብረ ወሰን ዓለም መዝጊቡ ኣርማንድ ዱፕላንቲስ ኣብ ዛዕባ ስፖርት ክብረ ወሰን ከመዝግብ ከሎ እዚ ንመበል 12 ግዜ እዩ መረሰ ሃይለ ዳህሲስዎ ኣሎ ኣርማንድ ዱፕላንቲስ ኣብ ስፖርት ኣትሌቲክስ ዓለም ስሞም ቀዲሞም ካብ ዝጽውዑ ናይ ዘመን ሰባት እቲ ሓደ እዩ ብፍላይ ድማ ንዝሓለፉ 6 ዓመታት ብስፖርት ምርኩስ ዝላይ ብብቕዓቱ ዝፍለጥ እዩ ኣብ ኣሜሪካ ተወሊዱ ዝዓበየን ብዜግነቱ ስዊድናውን ኣርማንድ ዱፕላንቲስ ሕዚ ድማ ኣብ ልዕሊ እቲ ዝነበረ ታሪክ ተወሳኺ ድሙቕ ታሪክ ዝወሰኸ ኣብ ሃገሩ ስዊድን ከተማ ስቶክሆልም ኣብ ዝተኻየደ ውድድር ዳይመንድ ሊግ 6.28 ሜትሮ ብምዝላል ሓዱሽ ክብረ ወሰን ኣመዝጊብሎም እዚ ንመበል 12 ግዜ ዘመሓየሾ ሓዱሽ ክብረ ወሰን ኮይኑ ድማ ተመዝጊቡ እዩ ጸሓፊ ቢቢ ስፖርት ፊልም رايت أبو درات سبورت عالم از اوان منتخب رومن كابز ودادرون كابز زي سعادون سبورتنيات سويدناوي أرماند دوبلانتيس اتحاد يكبل نسب انه قاليس اولم كابز توسخي كبر وسن ابع كبر وسن زدرب نقصالون مستزلون اسعد ما بركز زول تاريخات كمزجب زخلن مرأيا بزحاتن نفع بروفيشنال نكبل حسابه ولم قدم زاقيد اب 2020 عامه فرنجي 6.17 متر اب بولاند وارسو بفرنساوي رينالد لافينيلي تدحج نبر كبر وسن تتخون دحرزي ابزلو اوانات كن سويدناوي أرماند
ኣርማንዶ ፕላንቲስ 1.2 ሴንቲሜትሮ እናወሰኸ ሕዚ ክስበር ናብ ዘይመስል 6.28 ሜትሮ ሰቂልዎ ኣሎ ኣሕንቂቓ ኣብ ዝዓወቶ መሬት ስዊድን ዝደመቐ ኣርማንዶ ፕላንቲስ ሓሳቡ እንትገልጽ ሕዚ ናብ ሙሉእ ፕሮፌሽናል ተቐይሮ ኣለኹ ክብል እዩ ገሊጹ ዘሎ ቅድሚ 11 ዓመታት ኣብ ተመሳሳሊ ከተማን ስቴድየምን ስፖርታዊ ምንቅስቓሳቱ እንትጅምር እቲ እዋን ዝናብ ዝበዝሖን ሓያል ዛሕልን ምንባሩ ዘዘኻኸረ እዚ ስፖርተኛ ኣብ እዋን ንእስነቱ 4 ሜትሮ ዘሊሉ ምንባሩ ድማ ገሊጹ እዩ ዕለታዊ ናብራና ብሓፈሻ ኩሎም ዓይነታት ስፖርት ድማ ብፍላይ ትዕግስቲ ጻዕርን ቁጥብነትን እዮም ዝደልዩ ብምባል ወሲኹ ዝገለጸ ኣርማንዶ ፕላንቲስ ንቐጻሊ ድማ ካብ ንባዕሉ ሓሊፉ ንቤተሰበይን ንዓደይን ዘሐጉስ ስራሕ ንምስራሕ ኩሉ ግዜ ድልው እየ ክብል እዩ ገሊጹ ዘሎ ሕሉፍ 6 ዓመታት ብጻዕርን ዓወትን ዝተዓጀቡን ናብ ዝሕዚ በፂሕዎ ዘሎ ደረጃ ንክበጽሕ ድማ ኢል ብዙሓት ዝተሓወሰ ምንባሩ እዩ ኮኸብ ምርኩስ ዝላይ ኣርማንዶ ፕላንቲስ ተዛሪቡ ዘሎ High fives all round. High sixes for him. 6:28. Does it again. This time here in Stockholm in front of his home crowd. ናብ ዝውውር ዝምልከት ሓበሬታ ክሰግር ከለኹ ድማ ጋንታ ኣርሰናል ንስዊድናዊ ወጥቃዒ ጋንታ ስፖርቲንግ ሊዝበን ቪክተር ዮኬሬሽ ከተፈርመ ከም ትደለ ፍሊጦም ኣብ ዓመት ውድድር 2024-25 39 ጎላት ብምምዝጋብ ካልኣይ ኮኸብ መቁፀሪ ጎል ኣውሮፓ ዝኾነ ቪክተር ዮኬሬሽ ጋንታ ኣርሰናል ክትውንኖ ከም ትደለ ፍሊጦም ኣርሰናል ነዚ ተፃዋታይ ክትፈርሞ ክቱር ባህጊ እኳ እንተሃልዎም ዋግኡ ክባር ስለ ዝኾነ ልዝብ ትገብረላ ጉዳይ ዮኬሬሽ እንተዘይሰሚሩላ ድማ ንቤንጃሚን ሴስኮ ካብ ኣርት ሌይፕዚግ ክትፈርሞ ከም ዝኾነ ተፍሊጦም ጋንታ ኣርሰናል ካብዚ ብተወሳኺ ድማ ኣሌክሳንደር ኢሳቅ እውን ትደልዮ ከም ዘላ እንትገልጽ ብዓበይቲ ጋንታታት ፈተናታት ይበዝሓ ከም ዘሎ ፍሊጣላ ኣብ ሞስኮ ዝውውር ክረምቲ 2025 ምጥቃዕ መስመራ ንምጥንኻር ሓደ ኣጥቃዓይ ከተፈርም መደብ ሒዛ ከም ዘላ ተሓቢሩ ከም ጸብጻብ ጋዜጣ ዘሚረ ጋንታታት ኣስቶን ቪላ ቸልሲን ቶተንሃምን ንኣልሃንድሮ ጋርናቾ ክውንኖ ይቀዳደም ኣለዎም በአሰልጣኒ ሩበን አሞሪም ተመራጭ ዘይኮነ ጋርናቾ ጋንታታት ኣስቶን ቪላ ቸልሲን ቶተንሃምን ነተጻዋታይ ንሙናን ኣብ ጨረታ ኣትየን ኣለዎም ጋርናቾ ኣብ ወርሒ ጥቅምቲ 2020 ካብ አትሌቲኮ ዲ ማድሪድ ናብ ጋንታ መናእሰይ ማንቸስተር ዩናይትድ ዝተጠንበረ ኮይኑ ድሕሪ 2 ዓመት ናብ ዋና ጋንታ ዓብዩ ኣብ ኩሎም ግጥማት 144 ግዜ ተሰሊፉ ብምጽዋት 26 ጎላት ኣፍሪ እዩ እምባርከስ ክቡራትን ፍትዋትን ኣድመጽና ንሰዓት ዝሓረፎም ዜናታት ስፖርት ነዞም ክትከታተልዎም ይመስሉ ነይሮም ስለሰናይ ምክታልኩም ኣዝየ መስገን ዕለታዊ ዜናታትና እዚኦም ነይሮም ሰላም